ሰላም ክቡራት ተኸታተልቲ ዜና መጽሔት፣ ከመይ ቀኒኹም? ዜና መጽሔት ኣብ ሰሙን ሓንሳብ ዝቐርብ ዝተፈላለዩ ኣገደስቲ ዛዕባታትን ህልው ኩነታትን ዝዛረብ መደብ እዩ። ንሎማዓንቲ ሓበሬታታት ክእክብ ብምቕናይ ብዛዕባ ዝህልው ኩነታት ክዛረበና ኣብ ስቱድዮና ዘሎ መሳርሕትና መሓሪ ኣብርሃም እዩ። መሓሪ ኣብርሃም፣ የቐንየለይ። የቐንየለይ ንያት። ንሎማዓንቲ ብዛዕባ ህልው ኩነታት ኮሮና ቫይረስ ሓበሬታ ክትህበና ኣብዚ መጺኻ ኣለኻ። ህልው ኩነታት ብዛዕባ ቫይረስ እንታይ ኣሎ? እወ፣ ሓደ ካብቲ ኣብ ዓለም ለኸ ደረጃ ይኹን ብደረጃ ሽወደን ዓቢ ኣዛራቢ ጉዳይ ኮይኑ ዘሎ ብዛዕባ እዚ ለበዳ ሕማም ቫይረስ እዩ። በብግዜኡ እቲ ዝምልከቶ በዓል መዚ ይኹን መንግስቲ ዳርጋ መዓልታዊ ወይ ከዓ ዝምልከቶም ሚኒስትራት እንዳወፁ ብዛዕባ ዝተፈላለዩ እቲ ሕጂ እቲ ለበዳ ንኹሉ ናይ ህይወትናን ምንቅስቃሳትናን ኩነታት ተንኪፉ ስለ ዘሎ ኣብ ዝተፈላለየ ዓውድታት ኩሉ ዓይነት ሓበሬታታት ይወሃብ ኣሎ እዩ። ኣብዚ እዋን እዚ እቲ ለበዳ ንምክልኻሉ ዝግበር ዘሎ መኸተን ጥምጥምን ብዙሕ ናይ ህይወትና ሕቶታት ይኹን ስሩዕ ህይወት ናይ ሃገራት ተንኪፉ ዘሎ ከም ምዃኑ መጠን ነቲ ለበዳ ጠጠው ንምባል ዝግበር ዘሎ ጻዕሪ ሰፊሕ እዩ። ንዕኡ ምርኩስ ብምግባር ከኣ ዝተፈላለዩ ስጉምትታት ኣብ ሕብረተሰብ ይውሰዱ ኣለዉ። ከም ምዕጻው ቤት ትምህርትታት፣ ከም ምዕጻው ሰባት ካብ ዝተወሰነ ደረጃ ብዝሒ ዘይምእካብ፣ ኣብያተ መዘናግዕን ናይ ባህልን ናይ ሙዚቃን ናይ ዝተፈላለዩ ምትእኽኻባትን ደው ብምባል እቲ ምልባዕ ናይቲ ቫይረስ ንምግታእ ዝግበር ዘሎ ምንቅስቃሳት ሰፊሕ እዩ። ብኩሉ ዓይነት ግንባራት ወይ ከዓ ብኩሉ ዓይነት ናይ ህይወት ሸነኻት እዩ ዝግበር ዘሎ። ንዕኡ ምርኩስ ብምግባር እቲ ቀንዲ ዝወሃብ ዘሎ ከዓ እቲ ሓበሬታ ምዝርጋሕ እዩ። ነቶም ንሰባት ምዝኽኻር እዩ ዝግበር ዘሎ ኣብ ዝህልው ኩነታት ዘሎ። ዛጊት ብደረጃ ሽወደን ክንከይድ እንከለና ስጋዕ ሕጂ 1623 ሰባት ስጋዕ እዛ ኣብ ስቱድዮ ዝኣተናላ እዋን ጀሚሩ ማለት እዩ፣ 1623 ሰባት በዚ ቫይረስ ኣብ መላእ ሽወደን ተለኺፎም ኣለዉ። ተለኺፎም ኣለዉ። 16 ሰባት ከዓ ስጋብ እዛ ሰዓት እዚ ኣብ ስቱድዮ ዝኣተናላ ግዜ ከዓ 16 ሰባት ሞይቶም ኣለዉ። ብመሰረት በዓል መዚ ህዝባዊ ጥዕና ሽወደን እቲ ናይ ሞት ኩነታት ክዓቢ ይኽእል እዩ። እቲ ቁፅሪ ኣብ ገጊዜኡ እንዳዓበየ እዩ ዝኸይድ ዘሎ። እቲ ዝተፈላለዩ ምግታእ ናይቲ ምልባዕ ናይቲ ለበዳ ከዓ በብግዜኡ እቲ በዓል መዚ ክኢላታቱን እንዳወፁ ሓበሬታታት ይህቡ ስለ ዘለዉ ንዕኡ ምክትታል ኣዝዩ ኣገዳሲ እዩ። እቲ ካልእ ዘሎ ኣብዚ ጉዳይ እዚ ሓበሬታ ዘሎ ህልው ኩነታት ነቲ ለበዳ ጠጠው ንምባል ይኹን ወይ ከዓ ክከላኸል ዝኽእል መድሃኒት ወይ ከዓ ክታበት ንምርካብ ሰፊሕ ዓለም ለኻውን ሃገራውን ጻዕርታት ይካየድ ኣሎ። ንኣብነት ኣብዚ ኣብ ሽወደን ኣብ ዝተፈላለዩ ናይ ሕክምና ቦታታት ዝተፈላለዩ ጻዕርታት ናይ መድሃኒት ንምርካብ ጻዕርታትን ፈተነታትን ይካየድ ኣሎ። ንሱ ምናልባት እዋ፣ ደሓር ክንመጾ ኢና። ጸኒሕና ክንመጾ ኢና። እዚ ሕማም እዚ ዛጊት ፈውሲ ኣይተረኽቦን ኣሎ። በዚ ሕማም ዝተለኽፉ ሰባት ከ ኣብ ገዝኦም ድዮም ክዕቀቡ ዘለዎም ዋላስ እንታይ ሓለፋታት ክገብሩ ኣለዎም? እወ፣ ሕጂ እቲ ቀንዲ ጸገም ኮይኑ ዘሎ እንዳበዝሐ ምስ ምኻድ ወይ እውን እቲ ምልባዕ ገና ኣብ ትሕቲ ቁጽጽር ኣይኣተወን ኣሎ። ግን ናህሪ ናይቲ ምልባዕ ንምዕጋት ዝግበር ዘሎ ግን ብጣዕሚ ጽቡቕ እዩ። እቲ ተሓሕዛ እውን ኣብ ሽወደን ጽቡቕ እዩ ዘሎ ክበሃል ይከኣል። እሱ ኮይኑ ግን ኣብ ዝተፈላለዩ ብፍላይ ኣብ ስቶክሆልም ዘሎ ኩነታት ናይ ሕክምና ሓኻይም ብዝውስንዎ መሰረት መን እንታይ ዓይነት ሕክምና ወይ መን ኣበይ ክዕቀብ ከም ዘለዎ፣ ገሊኡ ሰብ ኣብ ገዝኡ ዝኸውን ኣሎ፣ ምልክታት ዝረኣይ ንሓደጋ ደይህብ ምልክታት እንተኾይኑ ወይ ከዓ ቅልል ዝበለ ወይ ከዓ ሊንድሪግ ሲምፕቶም ዝበሃል እንተ ደኣ ኮይኑ ኣብ ገዛኻ ን14 መዓልቲ ብዛዕባ ኩነታትካ ምክትታል ይከኣል እዩ። ከምኡ እውን ብመሰረት ህዝባዊ ጥዕና ሽወደን ዝህቦ ዘሎ ሓበሬታታት ኣብ ኢንተንሲቭ ቮርድ ዝኣትዉ ወይ ከዓ ኣብ ተኣፋፊ ኩነታት ጥዕና ዘለዉ ዝሕከምሉ ኩነታት ኣሎ። ብዕድመ ዝደፍኡ ኣብ ማእከላይ ዕድመ ዘለዉ መንእሰያት ክኾኑ ይኽእሉ እዮም። እዚ እቲ ሓኻይም ዝውስንዎ ውሳነ ምኽንያት ብምግባር ዝግበር ዘሎ እቲ ሕማም። ምኽንያቱ ሕጂ ኩሉ ሰብ ክፈልጦ ዘለዎ፣ ካብዚ ሰሙን ዝረኸብናዮ ሓበሬታ ከም ዘመልክቶ፣ ኢንተርናሽናል ይኹን ብደረጃ ሽወደን፣ እቲ ቫይረስ ኣብ ዝተፈላለየ ኣብ ውሽጢ ናይ ሰውነት ናይ ደቂ ሰባት ክመውት ዝኽእል እዩ። ስለዚ ኣብ ገዛ ብምዕቃብ ጥራይ ኢኻ ክትከላኸሎ ትኽእል። እወ፣ እሱ ነዊሕ ካብ ሰባት ናይ ምግላል ኩነታት ጽቡቕ እዩ። ምኽንያቱ ንዓኻ ድዩ ንመቕርብካ ድዩ ስድራ ቤትካ ድዩ፣ ንዘይምምሕልላፍ ተባሂሉ ዝግበር ምኽሪ ኣሎ። እዚ ምኽሪ እዚ ብዙሕ ንጹር ኣይኮነን። ማለት ክንደይ ግዜ ኢኻ፣ ክንደይ ራሕቂ ኢኻ ክንርሕቕ፣ ንኣብነት ኣነ ንስኻን ኣብዚ ኮፍ ኢልና ኣለና፣ ክንደይ ራሕቂ ክንርሕቕ ከም ዘለና ገለ ብንጹር ዝተወሰነ ራሕቂ፣ ብሜትሮ እተዓቀነ ራሕቂ የለን። ዲስታንስ ይብሉ፣ ወይ ከኣ ርሕቀት ክህልወካ ኣለዎ። ምስዕዓም ወይ ምትሕቑቓፍ ወይ እውን እዚ ሰላም ምብህሃል፣ እቲ ፊዚካል ወይ ከኣ ኣካላዊ ርክብ ምስ ሰባት ክእገድ ከም ዘለዎ እዩ ዝምከር ዘሎ። እዚ ምኽርታት እዚ ኸኣ ክንከታተሎ ክንክእል ኣለና። ካብ ብዙሕ ህዝቢ ዝተኣከቦ ቦታታት ዘይምዃን፣ ኣብ ብዙሕ ቦታታት ዝእከበሉ ሰብ ይኹን መሐንበሲ ይኹን ናይ ስፖርት ቦታታት ዘይምዝውታር፣ ሓደ ካብቲ ነቲ ለበዳ ቫይረስ ብዝለዓለ ደረጃ ከይስፋሕፋሕ ኣብ ሽወደን ነፍሲ ወከፍ ሰብ ሓላፍነት ተሰኪሙ ክኸይድ ዝወሃብ ዘሎ ሓበሬታታት እዩ። ብጣዕሚ ጽቡቕ። ኣብዚ ሰሙን እዚ ብዛዕባ ኣዛራቢ ኣርእስቲ ኮይኑ ዝቐነየ፣ ላዕለዎት ቤት ትምህርታት ተዓጽዩ ኣሎ። እዚ ቤት ትምህርቲ ብምዕጻዉ ኩሎም መንእሰያት ወይ ከኣ ተምሃሮ ኣብ ቤቶም እዮም ክመሃሩ። ስለዚ ብርሕቀት እዩ እቲ ትምህርቲ። ኣብዚ ወለዲ እንታይ ዓይነት ተራ ክጻወቱ ኣለዎም? እወ፣ ትማሊ ናብ CSN ደዊልና ነይርና፣ ብዛዕባ እዚ ሓበሬታ እዚ ክንወሃብ ወይ ከኣ ናብ ስኩልቨርከት እውን ሓበሬታታት ፈቲሽና ነይርና። ብዝረኸብናዮ ሓበሬታታት መሰረት፣ ኩሉ ተማሃራይ፣ ብፍላይ ኣብ ላዕለዋይ ደረጃ ቤት ትምህርቲ ተዓጽዩ ዘሎ፣ ኣብ ቤት ትምህርትታት ዘይኮነ፣ ኣብ ገዝኦም ኮይኖም ብዝተዳለወ እቲ ኣብ ነፍሲ ወከፍ ቤት ትምህርቲ ዘዳለዎ ናይ ኦንላይን ፕሮግራም ወይ ከኣ ናይ ዲስታንስ ፕሮግራም ኣሎ። እዚ ናይ ዲስታንስ ፕሮግራም ኣብ ገዛኻ ኮንካ ትከታተሎ እዩ። ልክዕ ኣብ ክላስ ከም ዝኣተኻ ማለት እዩ። እዚ ምክትታል እዚ ኣገዳሲ እዩ። ልክዕ ኣብ ክላስ ናርቫሮ ወይ ከኣ ብኩራት ድዩ ኣለኻ ዲኻ ዝቆጻጸር፣ ልክዕ ከምኡ እዩ። ወላ ሓንቲ እንታይ እዩ እቲ ፍልልይ? ብኮምፒተር እዮም ክቆጻጸርዎ። ብኮምፒተር እዩ ዝቆጻጸርዎ። ኣለኻ ዶ ንያት፣ ኣለኻ ዶ መሓሪ ተባሂሉ ህላወኻ ከተረጋግጽ ኣለካ፣ ልክዕ ከም ኣብ ክላስ ማለት እዩ። እዚ ኣገዳሲ እዩ። ነፍሲ ወከፍ ተማሃራይ ነዚ ክከታተል ክኽእል ኣለዎ። ምኽንያቱ እቲ ናይ ምምሃርን ምስትምሃርን መስርሕ ክቋረጽ የብሉን። ብኻልእ ቴክኖሎጂ ዝፈጠሮ ነገር እቲ ናይ ትምህርቲ መስርሕ ይቕጽል ኣሎ። ኣንሕና ዝግደሰሉ ሕቶታት ኣሎ። ዓቕሚ ናይ ኢንተርነት ኣብ ገዝኦም ዘይብሎም፣ ናይ ኢንተርነት ኣገልግሎት ዘይብሎም፣ ብዝተፈላለየ ምኽንያት ከምኡ ዘይብሎም ሰባት እንታይ ይገብሩ ዝብል ሕቶ እንድሕር ደኣ ኣሎ፣ ንተኸታተልቲ መደብና ክንነግሮም ንኽእል ወይ ወለዲ ንደቆም ክሕግዝሉ፣ ኢንተርነት እንተ ደኣ ዘየለ፣ ነቲ ደቅኹም ዝመሃርዎ ቤት ትምህርቲ ብምርካብ ዘለኩም ሽግራት ክትገልጹ ትኽእሉ ኢኹም። እቲ ቤት ትምህርቲ ብሕጊ መሰረት ንዘለኩም ሽግራት ናይ ምፍታሕ ሓላፍነት ኣለዎ። ስለዚ ነፍሲ ወከፍ ሰብ ኢንተርነት ስለ ዘይብሉ ካብ ትምህርቲ ክበኩር ኣይኮነን። ነቲ ትምህርቲ ብቕልጡፍ ከፍልጥዎ ኣለዎም። ንደቆም ወለዲ ብኸምኡ ክሕግዙ ክኽእሉ ኣለዎም። እቲ ጽቡቑ ናይዚ ከምዚ ኸኣ እንታይ እዩ? ኣብ ገዛ ኮይኑ ክመሃር ከሎ፣ ብፍላይ ወላዲ ብጥቓ እንተህሎ እውን እንታይ ይመሃር ኣሎ፣ ሓገዝ ዘድልዮ ውላድ ክህሉ ይኽእል፣ ምክትታል፣ ሓቢርካ ምስራሕ፣ ወለዲ ንደቆም ዝሕግዝሉ ዝሓሸ መንገዲ ኸኣ እቲ ሓደ ካብቲ ኣወንታዊ ሸነኽ ናይዚ ዲስታንስ ትምህርቲ ኣብ ገዛኻ ኮንካ ትመሃሮ እዩ። ኣነ ንኣብነት ክርኢ ከለኹ፣ ንዕኡ ንደቅኻ ንምሕጋዝ ዘሎ ኩነታት ክሪኦ ከለኹ፣ እቲ ዝሓሸ ናይ ዲስታንስ ተፈጢሩ ኣሎ ማለት እዩ። ኩነታት ተፈጢሩ ኣሎ ክበሃል ይከኣል። ግን እዚኣ ክንርስዓ የብልናን። ብዝተረኽበ ሓበሬታ መሰረት፣ ናይ ኢንተርነት ኣገልግሎት ኣብ ገዛኻ እንተ ደኣ ዘይብልካ ጸኒሕካ፣ በዚ ዘሎ ኩነታት ነቲ ቤት ትምህርቲ ዝሃቦ ሓበሬታ እንተ ደኣ ዘይትከታተል ኣለኻ ኮንካ፣ ብቐጥታ ወለዲ ንቤት ትምህርቲ ብምርካብ ንውላዶም ክሕግዙ ክኽእሉ ኣለዎም። ንሕና ናይ ኢንተርነት ፕሮግራም የብልናን፣ ብኸምዝን ከምዝን፣ ወይ ኣብ ገዛና ኢንተርነት የብልናን፣ ስለዚ ሓገዝ ንደሊ ኣለና ተባሂሉ ነቲ ቤት ትምህርቲ ሓበሬታ ክበጽሖ ክኽእል ኣለዎ። ካብዚ ኣርእስቲ ከይወጻና፣ ተምሃሮ ብርሕቀት እንተ ደኣ ክመሃሩ ኮይኖም፣ CSN እንታይ ሓድሽ ሓበሬታ ኣውጺኡ ኣሎ? እወ፣ CSN ምናልባት ኣብ ዝሓለፈ ዓርቢ ዜና ተፈንዩ ከም ዝነበረ ከም ዝረኣናዮ፣ CSN ሓደ ካብ መንግስቲ ዝጽበዮ ሓበሬታ ወይ ከኣ ውሳነ ነይሩ። እንታይ ኢና ክንገብር? ብዲስታንስ ዝመሃሩ ስለ ዘለዎም ቆልዑ፣ እቲ ካብ CSN ዝልቅሑ ዓበይቲ ተምሃሮ፣ ናይ ሞያ ተምሃሮ፣ ናይ ካልኣይ ደረጃ ተምሃሮ፣ ስተድ ዝረኽቡ ወይ ከዓ ናይ ትምህርቲ ሓገዝ ልቓሕን ዝሓቱ ወይ ዝምልከቶም ከመይ ክኸውን ከም ዘለዎ CSN ክጽበይ ድሕሪ ምጽናሕ፣ ሕጂ ሓበሬታ ጽቡቕ ሓበሬታ እዩ፣ ደስ ዝብል ሓበሬታ እዩ። ሓደ ኣዋጅ ኣዊጆም ኣለዉ CSN። ንሱ ኸኣ እንታይ እዩ? እቲ መስርሕ ናይ ምሕጋዝ ገንዘብ ይኹን ልቓሕ ናይ ምሃብ ንተምሃሮ ከም ዘለዎ ክቕጽል እዩ። ግን ኣብ ቤት ትምህርቲ ብዘዋደዶ ናይ ቴክኖሎጂ፣ እዚ ክንዛረቦ ዝጸናሕና ናይ ዲስታንስ ብኩራትን ምህላውን ዘይምህላውን። ኮርስ ምህላውን ዘይምህላውን ግድነት ክረጋገጽ ኣለዎ። ልክዕ ከምቲ ብትምህርቲ እዩ ዝኣትዎ። እዋ። ስለዚ እዚ ኣገዳሲ ነገር ስለ ዝኾነ CSN ከም ዘለዎ እዩ ክቕጽል። ግን ከምታ ናይ ቀደም ናይ ተምሃራይ ምህላውን ዘይምህላዋን ኣብ ቤት ትምህርቲ ይከታተል ኣሎ ድዩ ኣይከታተልን ኣሎ፣ ካብ ቤት ትምህርቲ ጸብጻብ ክወስድ እዩ። ጽቡቕ። ምዑር፣ ኣብዚ ቅንያት እዚ ብብዝሒ ቪድዮታት ክልቀቕ ቀኒሉ ኣብ መራኸቢ ብዙሃን። እሱ ኸኣ ብዛዕባ ዕዳጋታት እዩ። እንታይ ዝወጸ ሓድሽ ነገር ኣሎ ድዩ? እወ፣ ኣብዚ ዕዳጋታት ዝረኣዩ ዘሎ ሻቕሎት፣ መግቢ ናይ ምግዛእ ዘይተደለየ ሸገርገር ምባል ሻቕሎት ዝፈጠሮ እዩ። ኩነታት ምናልባት ሕማቕ ክኸውን ይኽእል፣ ኩሉ ክዕጾ ይኽእል እሞ መግቢ ሸሚትና ክንጸንሕ ዝብል ካብ ምንታይ ከም ዝነቐለ ብዙሕ ኣነ ክርድኣኒ ይክእልን እዩ። ኣብዚ ሰሙን እዚ ግን ንዝተፈላለዩ ዝምልከቶም ኣካላት ሓበሬታ ክንእክብ እንከለና ዝረኸብናዮ፣ ኣብ ሽወደን ዛጊት ስጋብ ሕጂ ዘሻቕል ናይ መግቢ ሕጽረት የለን። ስለዚ እቲ ኩሉ ዝግበር ሸገርገር ካብ ሻቕሎት ዝተበገሰ እዩ፣ ይርድኣና እዩ። ግን ሻቕሎት ስጋዕ ከምኡ ኸኣ ኣገዳሲ ከም ዘይኮነ መኺሮም ኣለዉ። ስለዚ ስጋዕ መንግስታዊ ምኽርታት፣ እቲ ዝወሃብ ዘሎ ሓበሬታ በብግዜኡ መንግስቲ ወጺኡ፣ ካብ መራሕ መንግስቲ ትሒዝካ ስጋዕ እቲ ኩሉ ኣባላት ቤት ምኽሪ መንግስቲ ይኹኑ ዝምልከቶም ክኢላታትን ነዚ ኮሮና ቫይረስ ብሓላፍነት ወሲዱ ዘሎ በዓል መዚ ህዝባዊ ጥዕና ሽወደን ሓበሬታታት ይህብ ስለ ዘሎ፣ እቲ ሓበሬታታት ምክትታል ኣገዳሲ እዩ። ናብ ዘይተደለየ ሸገርገርን ናብ ዘይተደለየ ምእካብ፣ ገንዘብካ ምጥፋእ፣ ዘይተደለየ ሻቕሎት ኣብ ጥዕናኻ ምፍጣር፣ እሱ ክተርፍ ዘለዎ ነገር እዩ። ስለዚ ሓቂ እዩ፣ ሰባት ክሻቐሉ ባህርያዊ እዩ። እቲ ዘሎ ኩነታት ኣዝዩ ዘሰክፍ ኩነታት እዩ ዘሎ። እቲ ዝወሃብ ዘሎ ሓበሬታታት ግን ብግቡእ ምምዛንን ዘይምሽቓልን ኣገዳሲ ይገብሮ። ምኽንያቱ ኣብ ድኳናት ከይድካ ዘድልን ዘየድልን ብምዕዳግ ገንዘብካ ምጥፋእ ኣገዳሲ እዩ ኣይንብልን። ስጋብ ሕጂ ሽወደን ዝኾነ ይኹን ናይ ሽቓቕ ወረቐት ይኹን ናይ ኣስቤዛ ይኹን ናይ ዝብላዕ ምግቢ ይኹን ናይ ዝስተ ምግቢ ብሰንኪ እዚ ኮሮና ቫይረስ ወላ ሓንቲ ጸገም ኣብ ዝኾነ ይኹን ኩነታት ስለ ዘየለ ሰብ ክረጋጋእ በዚ ኣጋጣሚ እዚ ሓበሬታ ነሕልፍ። ኣብ ካልኣይቲ ሕቶይ ክኣቱ፣ ከም ዝፍለጥ ኩለን ጎረባብቲ ሃገረ ሽወደን ዘየድሊ ጉዕዞታት ደው ኣቢለንኦ ጸኒሐን እየን። ሃገረ ሽወደን ኣብ ዝሓለፈ ሓሙስ ን30 መዓልቲ ዝጸንሕ ጉዕዞ ደው ኣቢሉ ኣሎ። እዚ ጉዕዞ እዚ ንኹሉ ዝጸሉ ድዩ ዋላስ ከመይ እዩ? እወ። ትበልና። ኣብዚ ሓበሬታ ክንእክቦ ዝቐነና መስርሕ ኣብዚ ሰሙን እዚ ንምክትታል ዶባት ፖሊስ ሽወደን ሓበሬታ ተወኪስናዮም ነርና ብዛዕባ እዚ ጉዳይ እዚ። ሓድሽ ሓበሬታ ስለ ዝኾነ፣ ሓድሽ ሕጊ ስለ ዝኾነ፣ ምስቲ ዘሎ ሽግራት ብዝጠዓዓም መንገዲ ስጉምትታት ይውሰድ ኣሎ። ሓደ ካብቲ ስጉምትታት ዝውሰዶ ዘሎ ኸኣ መን እዮም ክኣትዉ ዘለዎም፣ መን እዮም ክኣትዉ ዘይብሎም። ዶባት ሽወደን ተዓጽዩ ኣሎ ብኹሉ፣ ብነፈርቲ፣ ብባሕሪ፣ ብመሬት። ስለ ዝኾኑ ብኸመይ እዩ ሰባት ክጸልዎም ዝብል ሕቶታት እዩ። እቲ ቀንዲ ንሳቶም ዝርእይዎ ዘለዉ ዜጋ ናይ ሽወደን እንተኾንካ ወይ ከኣ ኣብ ሽወደን ተቐማጢ እንተ ደኣ ኾንካ እሞ ደገ ጸኒሕካ ክትኣቱ እንከለኻ ግቡእ ቁጽጽርን እቲ ሕጊ ዝፈቕዶ ሕክምናዊ ስጉምትታትን ተወሲዱ ናብ ሽወደን ክትኣቱ ዝግበር መስርሕ ከም ዘሎ ገሊጾም ኣለዉ። ካልእ ዝትንከፉ በዚ ዘይምእታው ኣብ ሽወደን ግን ቀዳማይ ነገር ብቱሪስት ቪዛን ብምብጻሕ ስድራ ቤታትን ዝኣመሳሰሉ ዝመጹ ንሳቶም እንተጸንሑ ዝሓሸ እዩ። ምኽንያቱ እንተ ደኣ ናብዚ ኣብ ሽወደን ቅድሚ ሕጂ ተቐሚጡ ዘይፈልጥ፣ ብፍላይ ከኣ ካብ ኤሮጳ ወጻኢ ዘሎ ሃገራት፣ ንኣብነት ካብ ኣፍሪቃ ናብ ሽወደን ክመጽእ ብቱሪዝም ወይ ከኣ ብምብጻሕ ስድራ ዝመጽእ እንተኾይኑ ኣብ ዶብ ክኽልከል እዩ። ስለ ዝኾነ እቲ ዝጓዓዝ ሰብ ኣዝማድና ድዩ፣ ዝተፈላለዩ ወገናት ድዩ ካብ ኤውሮጳ ወጻኢ ዘለዉ፣ ቅድሚ ናብ ሽወደን ምምጾም ምስ ዝብዚ ዘሎ ሰብ ብምርድዳእ ዘሎ ትኽክለኛ ሓበሬታ ካብ መንግስታዊ ሓበሬታ፣ ካብ ዝምልከቶ ኣካል ሓበሬታ፣ ነቲ ክጓዓዝ ዝሓስብ ሰብ ሓበሬታ ክበጽሖ ኣዝዩ ኣገዳሲ እዩ። እንተዘይኮነ ዜጋታት ኮይኖም ወይ ከዓ መቐመጢ ብሽወደን ዝጸኒሕዎም ፐርማነንት ኮይኖም መቐመጢ ዝጸንሖም ኣጋጣሚ ገይሾም ዝጸንሑ ግን ግቡእ ቁጽጽር ተገይሩ ናብ ሽወደን ክኣትዉ ዝኽልክል ሕጊ ኣይኮነን ዘሎ። ብመሰረቱ ግን ሎሚ ሃገራት ምልባዕ ንምቁጽጻር ተባሂሉ ዝተወስዱ ሓደ ሓደ ጸጥታውን ቁጠባውን ካልኦት ካልኦት ማሕበራውን እገዳታት ኣለዉ። ንዕኡ ክንከታተሎ ክንክእል ኣለና። ካብ እዚ ርእስቲ ከይወጻና፣ እዚ ምዕጻው ናይ ዶባት ወይ እውን እዚ ናይ በረራታት ብኹሉ ተዓጽዩ ዘሎ፣ ነዚ ናይዚ ሃገር ኢኮኖሚ ክጸልዎ ይኽእል ዶ? ብሓቂ፣ ሓደ ኣብ ሽወደን ነዊሕ ዝጸንሐ ጥንቁቕ ኣካይዳ፣ ውሳነ ዋሳስና ጥንቁቕ ካብ ካልኦት ሃገራት ዝሓሸ ሳዕቤን ክህልዎ ይኽእል እዩ ኣብ ሽወደን። ምኽንያቱ እቲ ዝግበር ዘሎ ሓሲብካ፣ ሳዕቤናቱ ፈሊጥካ፣ ኣየናይ የድምዕ፣ ኣየናይ ኣየድምዕን፣ ኣየናይ ክሳይ፣ ዝተፈላለየ ኣስፔክትስ ወይ ከዓ ሸነኻት እንዳተጠመተ እዩ ውሳነ ዝውሰድ ዘሎ። ድሮ ኣብ ገለገለ ሃገራት ዝረኣናዮ እገዳታት ወይ እውን ስጉምትታት ድሮ ናይ ኢኮኖሚ ዕንወት ኣውሪዱ ኣሎ። ሰፍ ዘይብል ክሳራታት ኣብ ዝተፈላለዩ ሸነኻት ናይቲ ሃገራት ተወሲዱ ኣሎ። ነፍሲ ወከፍ ሃገራት ነናተን ኣገባብ ኣካይዳን ኣተሓሕዛን ናይዚ ጉዳይ ኣለወን። ግን ኣብ ገለ ሃገራት ዝተራእዩ ስጉምትታት ግን ንቁጠባ ብቕልጡፍ ክዕኑ ብዝኽእል መንገዲ ኮይኑ ኣሎ። ስለ ዝኾነ ኣይትንክፍኒ ይኮነን፣ ዝትንከፍ እዩ። ብኹሉ ሸነኻት እዩ ዝትንከፍ። ዝተኣከበ ገንዘብ፣ ተዓቒሩ ዝጸንሐ ገንዘብ እዩ ናብዚ ኩነታት እዚ ዝወጽእ ዘሎ። እዚ ኸኣ ዓቢ ናይ ቁጠባ ምንቅስቓሳትን ኩነታትን ዓቢ ጽልዋን ሓደጋን ክሳራን ኣለዎ። ብዛዕባ እዚ ሽወደን ኣብ ምንታይ ምድላዋት ይርከቡ? ሽወደን ኣብ ዝተፈላለዩ ምድላዋት ኣለዉ። በብግዜኡ ኸኣ ይገልጹ፣ ይግለጽ ኣሎ። ኣብዛ ሃገር እንታይ እንታይ ክግበር ከም ዘለዎ፣ መዓስ እንታይ ይግበር፣ ብዝተፈላለየ መንገዲ ይግለጽ ኣሎ። መንግስቲ ንኣብነት ኣብያተ ትምህርቲ ናይ ምዕጻው መሰል ኣይጸንሖን። ኣብ ባይቶ ሽወደን ዝሓለፈ ሓሙስ ነዚ መሰል እዚ መንግስቲ ስልጣን ተዋሂብዎ ኣሎ። ኣብያተ ትምህርቲ ንምዕጻው፣ ብፍላይ ከኣ ግሩንድስኩላ ኦክ ፎሽኩላ ወይ ከኣ መዋዕለ ሕጻናትን መባእታዊ ኣብያተ ትምህርትን ናይ ምዕጻው መንግስቲ ስልጣን ተዋሂብዎ ኣሎ። ስጋዕ ሕጂ መንግስቲ ክገብሮ ዝጸንሐ ምኽሪ ይሓይሽ ዶ እዩ ክብል ጸኒሑ፣ ውሳነ ኣይኮነን ክሕልፍ ጸኒሑ። ስለዚ ሕጂ ግን ስልጣን ተዋሂብዎ ኣሎ በቲ ሓጋጊ ኣካል ናይቲ ሃገር። የቐነለይ መሓሪ። ኣብ ዝሓለፈ ሰሙን ንስኻን ጋዜጠኛ ካልድ ዓብዱን ብዛዕባ ሚግሬሽን መደብ ኣቕሪብኩም ነይርኩም። ካብ ተዓዘብትና ዝተፈላለዩ ሕቶታት መጺኡ ኣሎ። እዚ ሕቶታት ብኸመይ መልክዕ ክምለስ ይከኣል? እወ፣ ኣብቲ ናይ ኢሚግሬሽን ሕቶታት ብዝሃብናዮ ለበዋ መሰረት እቲ ሕቶታት ተቐቢልናዮ ኣለና። መሳርሕትና ካልድ ዓብዱ ኣብኡ ተዋፊሩ ቀንዩ ኣሎ። ብዛዕባ እዚ ኣብ ፌስቡክ ክትከታተሉን ቅድመ እወጃ ክካየደሉ እዩ፣ ኣናውንስ ክግበር እዩ። ብላይፍ ከኣ ነቲ ሕቶታት ቀሪቡ ዘሎ መልሲ ክህበሉ እዩ። ምስኡ ብምክትታል ሓደ ሓድሽ መደብ ኣብ ኣልኮምፒስ ኣተኣታትዩ ኣሎ። መደብ 50 ደቂቕ ዝተባህለ መደብ፣ ዝሓለፈ ቀዳም ተፈንዩ ኣሎ ሓደ መደብ። ኣብ ዝመጽእ ዘሎ ሰሙን እውን ብተመሳሳሊ እዚ ናይ 50 ደቂቕ መደብ ኩሎም ዓይነት ክኢላታት ትግርኛ ተዛረብትን ትግርኛ ዘይዛረቡን ብምምጻእ ንተዓዘብትና ዘድልዮም ሓበሬታታት ብዕምቆት ዝወሃቦ መደብ እዩ። ስለዚ ካብኡ ብምብጋስ ዘገድስ ሕቶታት ናብ ምድላዋትና ብምስዳድ ኣብዚ መደብ እዚ ብምቕራብ ንክኢላታትና ብምሕታት ሓበሬታ ክንረክብ ንኽእል ኢና። ብጣዕሚ ጽቡቕ። ዜና፣ ብፍላይ ኣልኮምፒስ ትግርኛ ኣብ ብዙሕ መደባት ምድላዋት እዩ ዘሎ። ከምዚ ክትገልጾ ዝጸናሕካ መደብ 50 ደቂቕ እውን ጀሚሩ ኣሎ። ብዝያዳ እዚ መደብ 50 ደቂቕ እስኪ ኣስፍሕ ኣብሎ፣ እንታይ ዓይነት መደባት እዩ ሒዙ ክቐርብ? ኣብ ዝሓለፈ ቀዳም ተፈንዩ ርኢናዮ ኣለና። ከመይ እዩ ክቕጽል? እወ፣ መደብ 50 ደቂቕ፣ ከምዚ ዝበልክዎ ሰፊሕ መደባት እዩ ክህልዋ። 50 ደቃይቕ ኣብ ሓደ ጉዳይ ምስ ክኢላታት ወይ ከኣ ብትምህርቲ ይኹን ብተመክሮ ሰፊሕ ልምዲ ዘጥረዩ፣ ኣብ ዝተፈላለየ ዓውድታት ትግርኛ ተዛረብቲ ናብዚ ስቱድዮ ብምዕዳም ምስኣቶም ዘተ ነካይደሉ እዩ። እቲ ዘተ ነካይዶ ባዕልና ንተኸታተልትና ዘገድሶም ኣርእስቲ፣ ካብ ተኸታተልና ዝመጹ ሕቶታት ናብኣቶም ብምቕራብ ግቡእ መልሲ፣ ሓበሬታን ክወሃቦም፣ ዘይበርሀ ነገር ክበርህ፣ እዚ ሃገር ከመይ እዩ ዝሰርሕ፣ ኣብ ዝተፈላለየ ዓውድታት እንታይ እንታይ የድሊ፣ ንሕና ከም ዜጋታት ኣብዚ ሃገር እዚ ወይ ከኣ ተቐመጥቲ ናይ ሽወደን እንታይ እዮም ዘገድሱና፣ በቲ ንዓና ዝጥዕመና ቋንቋ ኣዴና ሓበሬታታት ዝወሃበሉ መድረኽ እዩ። ስለዚ እዚ መድረኽ እዚ ሰብ ክከታተሎ፣ ክሳተፎ እውን ኣዝዩ ኣገዳሲ እዩ ንብል። ስለዚ ኩሎም ዓይነት ሞያታት፣ ሕክምና ክኸውን ይኽእል፣ ማሕበራዊ ህይወት ክኸውን ይኽእል፣ ቁጠባዊ ክኸውን ይኽእል፣ ኣካይዳን ፖለቲካን ሽወደን እንታይ ከም ዝመስልን ዝኣመሳሰሉ ወዘተ ወዘተ። ከምኡ እውን ሞያተኛታት ኣብዛ ሃገር ክንደይ ትግርኛ ተዛረብቲ ዕዉታት ሰባት ኣብ ዝተፈላለየ ዓውድታት ዕዉታት ዝኾኑ ሰባት ኣለዉ። ተመክሮኦም፣ ናይ ዓወቶም ሚስጥር፣ ንኻልኦት ኣሕዋቶም፣ ናይ ምምሃርን ምስትምሃርን መስርሕ ኣብ ሽወደን እንታይ ከም ዝመስል ኣብዚ ዓውድታት እዚ ብምሉእ ተሳቲፎም ዘለዉ ዝቐርብሉ መደብ እዩ። ብኸምኡ 50 ደቂቕ ምሳና ኮይኖም ተመክሮኦም ዘካፍልሉ መድረኽ እዩ። የቐነለይ መሓሪ ብርሃም፣ ብስመይን ብስም መሳርሕተይን ብጣዕሚ እናመስገንኩ። ክቡራት ተኸታተልቲ መደብ ዜና መጽሔት፣ እዚ ንሎማዓንቲ ኣዳሊናዮ ዝነበርና ሓበሬታታት እዚ ዝተኸታተልኩሞ እዩ ነይሩ። ኣብ ዝመጽእ ሰሙን ብኻልእ ሓድሽ ኣርእስታት ክሳብ እንራኸብ፣ ሰሰናይ ንዓኹም፣ ደሓን ቀንዩ።